ሎማዓንቲ ድማ ኣብኡ ክንቅጽል ኢና። ናይ መእተዊ ቃልና ዝኸውን ቀዳማይ ዮሃንስ ምዕራፍ 1 ፍቕዲ 7 ክንርኢ ኢና። እግዚኣብሔር ይመስገን። ቀዳማይ ዮሃንስ ምዕራፍ 1 ፍቕዲ 7፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ ይብል። እግዚኣብሔር ይመስገን። ሕጂ እቲ ሓደ ካብቲ ኣብ ህይወትና ዝኾነ ብጎይታ የሱስ ክርስቶስ ኣሚንና ክንድሕን ከሎና፣ ብጎይታ የሱስ ክርስቶስ ኣሚንና ምስ ኣምላኽ ዕርቂ ክንገብር ከሎና ዝኾነልና ነጥብታት፣ እቲ ዋጋና ብደም የሱስ ክርስቶስ ምስ ተኸፈለ ዝኾነልና ስቴፕስ ኢና ንርኢ ዘለና። እንታይ እንታይ እዩ ኮይኑልና? መጀመርያ ሓጢኣት፣ ኣበሳና ወይም ዋጋና ዝነበረ ሞት ስለ ዝነበረ፣ ጎይታ የሱስ ክርስቶስ ንሞትና ሞይቱ ዋጋና ከፊልዎ ወይ ተበጂና ኣብ ክንዳና ኣብ መስቀል ውዒሉ። ሞት ዝግብኣና ሞትና ጎይታ የሱስ ክርስቶስ ወሲድዎ። እግዚኣብሔር ይመስገን። ሕጂ ከምኡ ክኸውን ከሎ ከዓ እንታይ እዩ ደኣ እዩ እሞ ናብ ሞት ዘብጽሓና ነይሩ? እንታይ እዩ እቲ ኣብ ኣዳም ዝኾነ እሞ ኣዳም ምስ ወደቐ ናይ ኣዳም ምውዳቕ ናብ ሞት ዘምጽኣና እንድሕር ኢልና ሓጢኣት እዩ። ሕጂ መሰረታዊ ትምህርቲ እዩ ዝመስል፣ ግን ናብቲ ደም የሱስ ክርስቶስ ኣብ ህይወትና እንታይ እዩ? እንታይ እዩ ገይሩ ናይ ደም የሱስ ክርስቶስ? ዋጋ ናይ ደም የሱስ ክርስቶስ ወይ ክብሪ ናይ ደም የሱስ ክርስቶስ ኣብ ህይወትና ዝኾኖ እቲ ዝተኸፈለልና ዋጋ ማለትና ኮይኑ እንተፈሊጥናዮ፣ ዋጋና እንታይ ምዃኑ ተረዲእና ክንመላለስ ይገብረና። እግዚኣብሔር ይመስገን። ሕጂ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ኦኬ፣ ኣየናይ ሓጢኣት እዩ ደኣ ዘንጽሃና? ካብ ኣየናይ ሓጢኣት እዩ ዘንጽሃና? ሕጂ ኣብ ከምዚ ክንዛረብ ከለና ብዙሕ ናይ ቴዎሎጂካል ኣርእስታት ይለዓል እዩ። ናይ መጽሓፍ ቅዱስ ዘጽንዑ ሰባት፣ ኦኬ፣ ሓደ ሰብ ትሕቲ 7 ዓመት እንድሕር ኮይኑ፣ ትሕቲ 14 ዓመት እንድሕር ኮይኑ፣ ኣብ ከምዚ ዕድመ ደኣ ሓጢኣት ከይገበረ ከሎ ንምንታይ እዩ ምድሓን ዘድልዮ? ንምንታይ እዩ ሓጢኣቱ ክጸሪ ዘድልዮ? ዝብል ኣርእስታት ይለዓል። ካብ ኣዳም ዝመጸ ሓጢኣት፣ ኣብዚ ምድሪ ዝገበሮ ሰብ ሓጢኣት ብዝብል ወይ መሰረት ናይ ሓጢኣት፣ ሓጢኣት ከ እንታይ እዩ ዝብል ብዝተፈላለየ መገዲ ይገልጽዎ እዮም። ሕጂ እቲ መሰረት መጀመርያ ግን፣ መጀመርያ ሓጢኣት ዝተጀመረ ወይም ሓጢኣት ኣብ ሰብ ማለት እዩ። ኣብ ሰብ ሓጢኣት ዝኾነ ኣዳም ምስ ዓለወ ወይ ኣዳም ምስ ወደቐ እዩ። እሱ ኸዓ ሓጢኣት ማለት ምፍራስ ሕጊ ወይም ኣምላኽ ዝበሎ ዘይምግባሩ ሓጢኣት ጀሚሩ ማለት እዩ። ሕጂ ኣዳም ምስ ወደቐ ናይ ሓጢኣት ዓስቢ ድማ ሞት እዩ። ምክንያቱ ኣዳም ሓጢኣት ምስ ገበረ ወይ ምስ ወደቐ ሞት ክትመውት ኢኻ ኢልዎ። እግዚኣብሔር ይመስገን። ሕጂ ሓጢኣት ዝጀመረ ወይም እቲ መጀመርያ ሓጢኣት ኣብ ሰብ ዝኣተወ ወዲ ሰብ ሓጢኣት ኣብ ርእሱ ሃልይዎ ክውለድ ዝኾነ ናይ ኣዳም ዘርኢ ስለ ዘለዎ ጥራይ። ቀዳማይ ሓጢኣት እዚ እዩ። ኣብዚ ምድሪ እዚ ክንመላለስ ከለና ግን ናይ ኣዳም ሓጢኣት ኣብ ሰብ ስለ ዘሎ፣ ዘርኢ ናይ ኣዳም ስለ ዘለና፣ ኦኬ፣ እዚ ሰብ እዚ ናይቲ ናይ ሓጢኣት ፍረ ኣብዚ ምድሪ እዚ ክመልስ ከሎ ናይ ሓጢኣት ፍረ እንዳፈረየ ክነብር ይኽእል ይኸውን። ክሳብ መዓስ እንድሕር ኢልና፣ ክሳብቲ ብደም የሱስ ክርስቶስ ሓጢኣቱ ዝሕጸበሉ፣ ብደም የሱስ ክርስቶስ ዝነጽህ፣ ፒሪፋይ ይገብረና እዩ ዝብል። እግዚኣብሔር ይመስገን። ማለት የንጽሃና፣ የጽርየና፣ ሓጢኣት ከም ዘይነበረና፣ ሓጢኣት ጌርና ከም ዘይንፈልጥ። ሕጂ እቲ ትርጉሙ ከምኡ ማለት እዩ። ከም ዘይነበረ የጽርየና ማለት ከም ዘይነበረ፣ ገይሩ ነቲ ኣዳማዊ ዝነበረ ናቱ ፍረ እውን ኣብዚ ምድሪ እዚ ክንመላለስ ከለና ብሓጢኣት ዝነበርናዮ ግዜ ኣምላኽ ብደም የሱስ ክርስቶስ፣ ብጎይታ የሱስ ክርስቶስ ኣሚንና ደም የሱስ ክርስቶስ ካብ ኩሉ ሓጢኣተይ የንጽሃኒ ኢልና ደም የሱስ ክርስቶስ ኣብ ህይወትና ኣፕላይ ምስ ገበርናዮ፣ ብጎይታ ምስ ኣመንና ደም የሱስ ክርስቶስ ካብ ኩሉ ሓጢኣትና የንጽሃና። እግዚኣብሔር ይመስገን። እዚ ክብል ከለኹ ብጣዕሚ ሰፊሕ ኣርእስቲ ክኸውን ይኽእል እዩ፣ ግን ትንክፍ ትንክፍ ከብሎ እየ ናብቲ ቀንዲ ኣርእስትና ሕልፍ ሕልፍ መታን ክንብል ማለት እዩ። እግዚኣብሔር ይመስገን። ሕጂ ብዙሕ ሰብ ድማ ሓደ ካብቲ ዝሽገሮ እንታይ እዩ እንድሕር ኢልና፣ ከምዝን ከምዝን ገይረ ነይረ፣ ከምዝን ከምዝን ሓሊፈ ነይረ፣ ነዚ ኸ ኣምላኽ ምሕረት ክገብረለይ ማለት ድዩ? ከምዚ ኢለ ኣምላኽ ክቕበለና ኣይክእልን እዩ ዝብሉ ሰባት ብዙሓት ኣለዉ። ንዓይ እውን ኣጋጢሞምኒ ኣለዉ። ኣነ ሰብ ቀቲለ እፈልጥ እየ፣ ኣነ ከምዚ ገይረ እፈልጥ እየ ዝብሉ ሰባት ኣለዉ። ኣነ ዓሚፀ እየ፣ ኣነ ብከምዚ እየ ሓሊፈ፣ ኣምላኽ ነዚ ምሕረት ክገብረለይ ይኽእል ዝብሉ ሰባት ኣለዉ። እግዚኣብሔር ይመስገን። ቃል ኣምላኽ ክዛረብ ከሎ ግን ኩሉ ሓጢኣት፣ ካብ ኩሉ ሓጢኣት፣ ኣየናይ ሓጢኣት ብዘየገድስ፣ በየናይ ኢኻ ሓሊፍካ ብዘየገድስ፣ ኣበየናይ ህይወት ኢኻ ነርካ ብዘየገድስ፣ ካብ ኩሉ ሓጢኣት ከንጽህ ዝኽእል ደም የሱስ ክርስቶስ እዩ። እግዚኣብሔር ይመስገን። ሓደ ግዜ ብዛዕባ ደም የሱስ ክርስቶስ ካብ ዝምህሩ መምሃራን፣ ብጣዕሚ መምሃራን ኣይኮን፣ ወንጌላዊ እዩ። I think ኩላትና እውን ንፈልጦ ኢና። ራይናር ቦንኬ ዝበሃል ኣሎ። ሕጂ ናብ ጎይታ ከይዱ እዩ። ራይናር ቦንኬ ብዛዕባ the power of blood of Jesus Christ ዝብል ብዙሕ ግዜ ኣብ ክሩሴድ ክገብር ከሎ ምሂሩ ኣሎ። ሕጂ ክምህር ከሎ ሓይሊ ደም የሱስ ክርስቶስ እንዳበለ ብዙሕ ግዜ ኣብ ናይ ፈውሲ ኣገልግሎት፣ ኣብ ኮንፈረንሳት፣ ኣብ ዓዲ ዓዲ እንዳዞረ ኣብ ዝምህሩ ካብቲ ብብዝሒ ዝመሃሮ ትምህርትታት ሓይሊ ናይ ደም የሱስ ክርስቶስ ዝብል ብዙሕ ግዜ ምሂሩ ኣሎ። ሕጂ ሓደ ግዜ ኣብ ሓደ ናይ ኣሜሪካ ቲቪ ፀዊዖም ምስ ሓደ ኤቲስት ወይም ኣምላኽ የለን ኢሎም ዝኣምኑ ሓደ ተመራማራይ ፀዊዖም ንኣምላኽ ኣሎ ኢሉ ንዝኣምን እሞ ወንጌላዊ ዝተቐፃፀለ ሰብ ከዓ ወንጌላዊ ራይናርድ ቦንኬ ፀዊዖም ኮፍ ኣቢሎም ዲስካስ ክገብሩ ዓዲሞም። ብዛዕባ ደም የሱስ ክርስቶስ ክሓተካ፣ ደም የሱስ ክርስቶስ ኢልካ ትሰብኽ ኢኻ። ሕጂ ደም የሱስ ክርስቶስ ካብ ኩሉ ሓጢኣት የንፅህ ኢልካ ኢኻ ትሰብኽ። ደም የሱስ ክርስቶስ ንኩሉ ሰብ ንሓጢኣቱ ከንፅሆ ይኽእል ኢልካ ኢኻ ትሓስብ ኢልዎ። እና መጀመርያ ደም የሱስ ክርስቶስ ምናልባት ን10 ሰባት ከድሕን ክኸውን ይኽእል፣ ንዓለም ሙሉእ ከድሕን ግን ከመይ ገይሩ እዩ ዝከኣሎ? ካልኣይ ድማ ደም የሱስ ክርስቶስ ካብ ኩሉ ሓጢኣት ዘንፅህ እንድሕር ኮይኑ ንምንታይ ደኣ ኣበሳ ኣብዚ ምድሪ ዘሎ? ንምንታይ ደኣ ሓጢኣት ኣብዚ ምድሪ ዘሎ? ክፋእ ደኣ ንምንታይ ኣብዚ ምድሪ ዘሎ? ኢሉ ሓቲትዎ። እግዚኣብሔር ይመስገን። ሕጂ እታ ቀንዲ ብጣዕሚ ዘገረመትኒ ናቱ መልሲ፣ ኣብዚ ምድሪ እዚ ብዙሕ ግዜ ዘሎ ነገራት ኣሎ፣ ግን ነቲ ክትገብሮ ዘለካ ተዘይጌርካ ተጠቃሚ ኢኻ ማለት ኣይኮነን ኢሉ። ንምሳሌ ኢድና ክንሕፀብ እንድሕር ደሊና ሲ ሳምና ኣሎ። እንጂ ኢድና ክንሕፀብ ኢልና ነቲ ሳምና ተዘይተጠቂምናሉ፣ ነቲ ሳምና ክንጥቀመሉ ተለና ድሕር ኣሎ ድማ ሕራይ ሳምና ኢድና እንድሕር ተሓፂብናሉ ከፅርየና እዩ ኢልና ስለ ዝኣመንና ጥራይ ኢድና ከፅርየና ኣይክእልን እዩ። እንታይ ኢና ንገብር? ነቲ ሳምና ከፅርየና ኢልና ኢድና ሰዲድና ማይ ተጠቂምና ኣፕላይ ተዘይጌርናዮ ወይ እንድሕር ዘይተጠቂምናሉ ኢድና ከፅርየና ኣይክእልን እዩ። እንጂ ደም የሱስ ክርስቶስ ንኩሉ ሰብ ንምድሓን ካብ ሓጢኣቱ ንክፀሪ ንኩሉ ሰብ ዝተዋህበ እዩ። እቲ ደም የሱስ ክርስቶስ ከንፅሃኒ ይኽእል እዩ ኢሉ ተቐቢሉ ንዝኣመኖ ደም የሱስ ክርስቶስ ካብ ሓጢኣት የንፅህ እዩ። እቲ ከመይ ገይሩ እስከ የንፅሃኒ ኢሉ ዝፅበ ሰብ ግን ምናልባት ከይነፅህ ይኽእል እዩ። ምክንያቱ ኣሚኑ ኣብ ህይወቱ ስለ ኣፕላይ ወይም ኣብ ህይወቱ ስለ ዘየተግበሮ ይብል። እግዚኣብሔር ይመስገን። ሕጂ እቲ ናቱ ዝገርመኒ ብእምነት ዝውሰድ ነገር እዩ፣ ብፍልጠት ኣይኮነን ንምባል እዩ እቲ መልእኽተይ። ምናልባት ብዙሓት ብዛዕባ ደም የሱስ ክርስቶስ ንፈልጥ ንኸውን ንኽእል ኢና። ኣብ ቤት ኣምላኽ ኮይንና እውን ትኽክል ፍልጠት ከይህልወና ይኽእል። ኣጋጢሞምን ኣለዉ። ኣነስ ኣብ ገለ ግዜ ዝገበርክዎ ሓጢኣት ይመስለኒ፣ ከምዚ ይኸውን እየ ዝብሉ ሰባት። ኖ፣ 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 ኖ። ደም የሱስ ክርስቶስ ካብ ኩሉ ሓጢኣት የንጽህ እዩ። ኣሜን። ሃሌሉያ። ካብ ኩሉ ሓጢኣት የንጽህ እዩ። እግዚኣብሔር ይመስገን። ኣብ ራእይ ዮሃንስ 7:14 እውን ከምዚ እዩ ዝብል፣ ኣነ እውን ጎይታይ ንስኻ ትፈልጥ በልክዎ ምስ በለ፣ ንሱ ኸዓ እዚኣቶም ብብርቱዕ ጸበባ ዝመጹ እዮም፣ ንኽዳውንቶም ከዓ ብደም እቲ ገንሸል ሓጺቦም ኣጻዕደዉ ይብል። እግዚኣብሔር ይመስገን። እንጂ ክንኣትው ከለና ኣብቲ ዘለኣለማዊ ቤትና፣ ኣብቲ ናይ ዘለኣለም ቤትና፣ ኣብቲ ዝተዳለወ መርዓ፣ ከም መርዓ እዩ ገይሩ ኢሉስትሬት ዝገበሮ ወይም ዝገለጸልና መጽሓፍ ቅዱስ። ናብ መርዓ እተዉ ኢሉ ዓዲምዎም እዩ ዝብል ኣብ ቃል ኣምላኽ። ዓዲምዎም እሞ እቶም ዝመጹ ክኣትዉ ከለዉ ሓደ ነገር እዩ ዝግበረሎም። መርዓ ክዳን ይወሃቡ። እቲ መርዓ ክዳን ድማ እንታይ ዝኾነ እዩ? ብደም እቲ ገንሸል ዝነጽሀ እዩ እቲ ክዳን። መጽሓፍ ቅዱስ ክዛረብ ከሎ ግን ሓደ ግን ነይሩ ይብል። ክዳን ናይቲ መርዓ ዘይተኸደነ። እንጂ ናይቲ መርዓ ተኻፈልቲ ክንከውን፣ ናይቲ ዝተዳለወ ድራር ተኻፈልቲ ክንከውን ዝገብረና ክዳንና ብደም የሱስ ክርስቶስ ሓጺብና ዲና? እዚ እንድሕር ኣብ ህይወትና ኣመልኪትናዮ፣ እዚ እንድሕር ኣብ ህይወትና ኮይኑ፣ እግዚኣብሔር ይመስገን፣ ሓንሳብን ንሓዋሩን ሓጢኣትና ኣብ ባሕሪ ምርሳዕ ደርቢዎ እዩ። እግዚኣብሔር ይመስገን። ኣብ ኣእምሮና እዚ ከይከውን ኢሉ ዝመጽእ ክንደክም ከሎና፣ እዚ ከነስተውዕሎ ከዓ ጽቡቕ እዩ። ሰብ ኣብ ኣእምሮኡ ኔጋቲቭ ወይም ትማሊ ከምዚ ስለ ዝገበርካ እዩ ኢሉ ዝመጽእ ክደክም ከሎ እዩ እዚ ሓሳባት ዝመጽእ። እሱ ድማ ክሲ ይበሃል። ክሲ ድማ ካብ ኣምላኽ ኣይኮነን። ከሳሲ ኣሕዋት ተደርቢ እዩ ስለ ዝብል፣ ኖ፣ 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 እዚ ናትካ ኣይኮነን ኣምላኸይ፣ እዚ ድምፅኻ ኣይኮነን ኢልና ክንነጽጎ። ምክንያቱ ኣጽዋር ውግእና ንምፍራስ ጽኑዕ ኲናት ብርቱዕ እምበር ስጋዊ ኣይኮነን እዩ ዝብል። እግዚኣብሔር ይመስገን። ኦኬ፣ ካብኡ ሓሊፍና ሽዑ እንታይ እዩ ገይሩልና ደም የሱስ ክርስቶስ እንድሕር ኢልና፣ ዕርቂ እዩ ኮይኑልና። ዕርቂ እዩ ኮይኑልና ምስ ኣምላኽ። ዓንተ ወይ እንታይ ንብል ነርና? ኣዳም ምስ ወደቀ ሞት ኮነ። ሞት ድማ ትርጉሙ እንታይ ማለት እዩ እንድሕር ኢልና፣ ሓጢኣት ፍሪኡ ሞት እዩ፣ ዓስቢ ሓጢኣት ሞት እዩ ስለ ዝብል፣ ሞት ድማ ምፍልላይ ማለት እዩ። እንጂ ኣዳም ብስጋ ብድሕሪኡ ብዙሕ ዓመት ነይሩ እዩ። ኣብዚ ምድሪ እዚ ብስጋ ተመላሊሱ እዩ። ግን ሞት ክትሞት ኢኻ ስለ ዝተባሃለ፣ ካብ ኣምላኽ ተፈልዩ፣ ምስ ኣምላኽ ዝነበረ ሕብረት ካብ ህይወቱ ተፈልዩ። እንጂ ሞት ሞይቱ። በቲ ካልኣይ ኣዳም ጎይታ የሱስ ክርስቶስ ግን ዕርቂ ኮይኑልና። እግዚኣብሔር ይመስገን። ምስ ኣምላኽ ብሰላም ክንመላለስ፣ ምስ ኣምላኽ ሕብረት ክህልወና ደም የሱስ ክርስቶስ ዕርቂ ኮይኑልና፣ መተዓረቂ ኮይኑልና። እግዚኣብሔር ይመስገን። ኣብ ሮሜ 3:25 ከምዚ ይብል፣ ንዕኡ ኸዓ እቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ደሙ መተዓረቂ ገይሩ ኣቆሞ። እንጂ መን እዩ መተዓረቂ ገይሩ፣ እንታይ እዩ መተዓረቂ ገይሩ ኣቐሚጥዎ እንድሕር ኢልና፣ ደም የሱስ ክርስቶስ። ዕርቂ ንክህልወና ዝገብረና ደም የሱስ ክርስቶስ እዩ። እግዚኣብሔር ይመስገን። ኣብ ቆሎሴ 1:20 እውን ሰላም ክህልወና እዩ ዝብል። እግዚኣብሔር ይመስገን። ብኡ ብደሙ፣ ብደም መስቀሉ ገይሩ ሰላም ምስ ገበረ ከዓ፣ እቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ ይብል። እግዚኣብሔር ይመስገን። ብደም መስቀሉ እንጂ እንታይ እዩ ገይሩ ጎይታ የሱስ ክርስቶስ እንድሕር ኢልና፣ ኣብ መስቀል ክቐርብ ከሎ ካህን ኮይኑ፣ ኣቐዲሙ ብዝነበረ ናይ ካህን ኣገልግሎት ዘይኮነ፣ ኣቐዲሙ ዝነበረ ናይ ካህን ኣገልግሎት ናይ ዴበላታት ወይ ናይ ገንሸል ኣባጊዕ ደም ሒዞም እዮም ስለ ርእሶምን ስለ ህዝቢ ኣምላኽን ወይም ስለቲ ህዝብን ሒዞም ኣብ ቅድሚ ኣምላኽ ዕርቂ ክገብሩ ዝቐርቡ ነይሮም። ካህን ማለት ኣብ መንጎ ኮይኑ ዘተዓርቕ ማለት እዩ። እግዚኣብሔር ይመስገን። ካህን ማለት ኣብ መንጎ ኮይኑ ዘተዓርቕ ማለት እዩ። እግዚኣብሔር ይመስገን። ሕጂ ጎይታ የሱስ ክርስቶስ ግን ናይ ዲበላታትን ወይ ናይ ገንሸል ኣባጊዕን ዘይኮነ ናይ ገዛእ ርእሱ ደም ሒዙ እዩ ኣብ ቅድሚ ኣምላኽ ቀሪቡና። ናይ ገዛእ ርእሱ ደም ሒዙ ኣብ ቅድሚ ኣምላኽ ቀሪቡና። እግዚኣብሔር ይመስገን። ሕጂ ብኡ ብደም መስቀል ገይሩ ሰላም ምስ ገበረ ነቲ ኣብ ምድሪ ዘሎን ሕጂ እንታይ ኮይኑ ሽዑ ዕርቂ ኣሕዋተይ፣ እዚ ዕርቂ እዚ ድማ ኣብ ኤፌሶን ምዕራፍ 2 እንድሕር ርኢና ከመይ ከም ዝነበረ፣ ምስ መን ኢና ዕርቂ ጌርና ዝብል፣ ንሕና ድማ ምስ መን ኢና ዕርቂ ጌርና ዝብል ክንርኢ ኢና። እግዚኣብሔር ይመስገን። ኣብ ኤፌሶን ምዕራፍ 2 ካብ 1 ጀሚርና ክሳብ 7 ከነንብብ ኢና። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምውታት ዝነበርኩም ንኣኻትኩም ህያዋን ገበረኩም ይብል። እዚ ብዛዕባ መን እዩ ዝዛረብ ዘሎ እንድሕር ኢልና፣ ብዛዕባ ኣህዛብ፣ ብዛዕባ እቶም ንኣምላኽ ዘይንፈልጥ ዝነበርና ንስኻትኩም ኢሉ ይዛረብ ኣሎ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምውታት ዝነበርኩም ንኣኻትኩም ህያዋን ገበረኩም። ሽዑ ነቶም ኣይሁድ ድማ ርእሱ ኣብኡ ኣእትዩ፣ ንሕና ኩላትና ኸዓ ነቲ ናይ ስጋናን ናይ ሓሳባትናን ድሌት እናገበርና ቀደም እቲ ምስ ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ሕጂ እዚ ንኩሉ ሰብ፣ ኣይሁዳዊ ድዩ ኣህዛብ ድዩ፣ ንኩሉ ሰብ ኣብ ሓደ ዝገበረ፣ ኣብ ትሕቲ ናይ ቁጥዓ ከም ዝነበርና፣ ደቂ ቁጥዓ ከም ዝነበርና ማለት፣ ኣቦና ወይ ጎይታ የሱስ ክርስቶስ ብደሙ ገይሩ ምስ ኣምላኽ ከይዓረቕና ከሎ ብርእስና ዘይኮንናስ በቲ ካብ ኣምላኽ ርሒቕናዮ ንመላለስ ነበርና፣ ህይወት ንመላለስ ከም ነበርና፣ ደቂ ቁጥዓ ድማ ከም ዝነበርና ቃል ኣምላኽ ይነግረና። ኣይሁዳዊ ድዩ ኣህዛብ ማለት እዩ። እግዚኣብሔር ይመስገን። ሕጂ መጀመርያ እዞም ክልተ እዚኦም እንታይ እዮም ነይሮም ድሕር ኢልና፣ እዞም ክልተ እዚኦም ዕርቂ ኣይነበሮምን። መን መን? ኣይሁዳውያን፣ ንሕና ህዝቢ ኣምላኽ ኢና ዝብሉ፣ ምድሓን እኳ ዘድልዮም እንተኾነ፣ ግን ናይ ኣብርሃም ኪዳን ዝነበሮም፣ ሓጢኣት ናይ ኣዳም እኳ ዘለዎም እንተኾነ፣ ግን ናይ ኣብርሃም ኪዳን ዝነበሮም ህዝቢ ኣምላኽ ከም ዝነበሩ ቃል ኣምላኽ ይነግረና። ሕጂ ንሕና ድማ ኣህዛብ ስለ ዝነበርና፣ ካብ ኣምላኽ ዝረሓቕና፣ ንኣምላኽ ዘይንፈልጥ ስለ ዝነበርና፣ ኣህዛብን ኣይሁድን ዕርቂ ኣይነበሮምን። ሕጂ ካብ ዝተፈላለዩ ዓዲ ናብ የሩሳሌም ከይዶም ንኣምላኽ ክሰግዱ፣ ንኣምላኽ መስዋዕቲ ከቕርቡ ኢሎም ክኸዱ ከለዉ፣ እቶም ኣይሁዳውያን ዝበሃሉ ኣብቲ ቀፅሪ ወይም ኣብቲ ኣፀድ ኮይኖም እዮም ንኣምላኽ መስዋዕቲ ዘቕርቡ። እቲ ኣህዛብ ግን ናብቲ ኣፀዱ ንምእታው ስለ ዘይብሉ እንታይ እዩ ዝገብር? ኣብ ማዕዲኡ እዩ ዝሰግድ፣ ናብኡ ክቐርብ ዓቕምን ፍቓድን የብሉን። ሕጂ ብድሕሪኡ ውርድ ኢሉ፣ ግናኸ እቲ ብምሕረት ሃብታም ዝኾነ፣ ኣብ ፍቕዲ 4 እየ ዘንብብ ዘለኹ፣ ኤፌሶን ምዕራፍ 2፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንኣና ብበደልና ምዉታት ከለናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ከምቲ ዝመጽእ ዘመናት ህያውነቱ እቲ ብሉጽ ሃብቲ ጸግኡ የሱስ ኣባታትና ምእንቲ ከርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና ይብል። እግዚኣብሔር ይመስገን። እንጂ ምድሓን ዝረኸብና፣ ዕርቂ ዝረኸብና መጀመርያ ምስ ርእስና፣ መጀመርያ ምስ ኣምላኽ ዕርቂ ጌርና። ምስ ኣምላኽ ዕርቂ ምስ ገበርና ድማ ምስ ኣይሁድ ወይ ምስቶም ኣምላኽ ዝነበረና ከልካሊ ቀፅሪ ድማ ኣፍሪስዎ። እዚ ድማ ዕርቂ ኮይኑልና እግዚኣብሔር ይመስገን። ሕጂ ምስ ኣምላኽ ዝተዓረቐ ሰብ ምስ ሰብ ድማ ክትዓረቕ፣ ምክንያቱ ሓጢኣት እዩ ናብ ኣበሳ ወይም ሓጢኣት እዩ ብሰላም ንኸይትነብር ዝገብረካ። ሕጂ መጀመርያ ደም የሱስ ክርስቶስ ዝገበረልና እንታይ እዩ እንድሕር ኢልና፣ ምስ ኣምላኽ ሕብረት ክህልወና፣ ምስ ኣምላኽ ሰላም ክህልወና፣ ኣብ ቅድሚ ኣምላኽ ኣቦ ኢልና ክንቀርብ፣ እቲ ዝነበረና መሰል ውልድነት፣ እቲ ኣዳም ዝነበሮ ኣብ ገነት ናይ ኣምላኽ፣ ኣብ ገነት ክመላለስ ከሎ ኣዳም ኢሉ ክፅዋዕ ከሎ ዝነበሮ ሕብረት ንሱ ተመሊሱልና። እዚ ኣባ ኢልና ፀዊዕናዮ፣ ኣቦ ኢልና ሓቲትና ክምልሰልና ትብዓት ዝረኸብና ዕርቂ ስለ ዝኾነልና እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ሳልሳይ ሎማዓንቲ ንሪኦ፣ ሓድሽ ኪዳን፣ ብደም የሱስ ክርስቶስ ሓድሽ ኪዳን ከም ዘሎና ክንርኢ ኢና። እግዚኣብሔር ይመስገን። ኣብ መፅሓፍ ቅዱስ ብዛዕባ ሓድሽ ኪዳን ክዛረብ ከሎ፣ እቲ ብሉይ ሓሊፉ እዩ፣ ኖ ሓድሽ ኮይኑ እዩ ዝብል ቃል ኣሎ። እግዚኣብሔር ይመስገን። እንጂ ደም የሱስ ክርስቶስ ኣብ ህይወትና፣ ደም የሱስ ክርስቶስ ስሌና ምስ ፈሰሰ ሓደ ነገር እንታይ ኮይኑ ድሕር ኢሉ፣ እቲ ብሉይ ዝነበረ ወይም እቲ ዝኸሰና፣ እቲ ዝፈርደና ዝነበረ ሕጊ ብደም የሱስ ክርስቶስ ሓድሽ ኪዳን ከም ዘለና ቃል ኣምላኽ ይዛረብ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ዕብራውያን 10 ኣብ 19 ስጋብ 20 ክንርኢ ኢና። ዕብራውያን 10፣ ስለዚ ኣሕዋተየ እቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መገዲ ብደም የሱስ ክርስቶስ ናብ መቕደስ ንምእታው ትብዓት ካብ ዝህልወና ኢሉ ይቕፅል። 21 እውን ከንብቦ እየ። ኣብ ቤት ኣምላኽ ዓብዪ ካህን ካብ ዝህልወናስ ልብና ካብ ክፉእ ሕልና ተነፂጉ ስጋና እውን ብፅሩይ ማይ ተሓፂቡ። ተሓፂቡ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እንጂ መጀመርያ ናይ መጀመርያ ክንኣቱ ክንቀርብ ናብቲ ቤት መቕደስ ወይ ናብቲ ናይ ኣምላኽ ዝርከበሉ ክንመፅእ። እንጂ እቲ ምሳሌ ዝነበረ ኣብ ብሉይ ኪዳን ቤት መቕደስ ወይም እቲ ኣምላኽ ዝርከበሉ ዝበሃል ቤት መቕደስ ሰለስተ ቀፅሪ፣ ሰለስተ ስቴፕ ከም ዝነበሮ፣ እቲ መጨረሻ ኣምላኽ ዝርከበሉ ተባሂሉ መሰውኢ ዝስዋኣሉ ካህን ጥራይ ዝኣትዎ መሰውኢ ሒዙ፣ መስዋእቲ ሒዙ፣ ደም ሒዙ ዝኣትዎ ዝበሃል፣ ሽዑኡ ቅድስተ ቅድስት ዝበሃል፣ ሽዑ ከይዱ ድማ ኣፀድ ዝበሃል ዝነበረ፣ ብደም የሱስ ክርስቶስ እዩ ምእታው ኮይኑልና። ማለት ሕጂ ቤት መቕደስ ኣምላኽ ምዃንኩም ኣይትፈልጡን ዲኹም ዝብል ኣብ ህይወትና ኣምላኽ ኣብ ሰብ ክሓድር፣ ኣምላኽ ማሕደሩ ኣባና ክገብር፣ ብመንፈሱ ኣባና ክሓድር መሪፁ እግዚኣብሔር ይመስገን። እንጂ እዚ ዕርቂ እዚ ዝረኸብና፣ ነዚ ምእታው እዚ ዝረኸብና፣ እዚ ሓድሽ ኪዳን፣ ኪዳን ማለት ኣብ ክልተ ሰባት ዝግበር ውዕል ማለት እዩ። እግዚኣብሔር ይመስገን። እዚ ሓድሽ ኪዳን ወይ ኣብ ክልተ ኣካላት ዝግበር ማለት እዩ። እቲ ሓድሽ ኪዳን ዝኾነ ሓድሽ መገዲ ዝረኸብና፣ ምእታው ዝረኸብና ብደም የሱስ ክርስቶስ እዩ። እቲ ማሕበር ኣምላኽ ዝተወለደት፣ ማሕበር ኣምላኽ ዝተወለደት ኣብ መስቀል ብደም የሱስ ክርስቶስ እያ። ማሕበር ኣምላኽ ዝተገለጸት ግን ኣብ በዓል 50 መንፈስ ቅዱስ ምስ ወረደ እዩ። እግዚኣብሔር ይመስገን። እንጂ ምስ ኣምላኽ ሕብረት ክህልወና ዝገበረና እንታይ እዩ እንድሕር ኢልና፣ ወይ ሓድሽ ኪዳን እቲ ብሉይ ናብ ኣምላኽ ክንቀርበሉ ዝነበረና መገዲ ሓሊፉ ናብቲ ኣምላኽ ዘዳልወልና እሞ ኣቦ ኢልና ክንቀርበሉ ንኽእል ሓድሽ መገዲ፣ ሓድሽ ኪዳን ዝተዋህበና ብደም የሱስ ክርስቶስ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሕጂ እዚ ሓድሽ ኪዳን ደኣ ኣብ መስቀል እንድሕር ኮይኑ፣ ኣብ መስቀል እንድሕር ተፈጺሙ ኮይኑ፣ እቲ ኣብ ብሉይ ኪዳን ዝነበረ፣ እዚ ሓደ ካብቲ ናይ መጽሓፍ ቅዱስ ዘጽንዑ ሰባት ካብ ዝብልዎ፣ ሓድሽ ኪዳን ኣብ መስቀል ብዝተኸፈለ ዋጋ ብደም የሱስ ክርስቶስ ከም ዝተጀመረ፣ ወይም ብደም የሱስ ክርስቶስ ሓድሽ መገዲ ንሓደ ሰብ ዕርቂ ከም ዝኾነ ቃል ኣምላኽ ይነግረና። እንጂ ኣብ መጽሓፍ ቅዱስ ዘጽንዑ ሰባት እቲ ኣብ ብሉይ ዝነበረ ስርዓትን ሕግን ብምንታይ እዩ ዝሓልፍ፣ ኣብ ሓድሽ ኪዳን ክቐጽልን ከይቀጽልን ብምንታይ እዩ ዝሓልፍ እንድሕር ኢልና፣ እቲ መንፊት፣ እቲ መሕለፊ ናይዚ ዝኸውን መስቀል እዩ። እግዚኣብሔር ይመስገን። ደም የሱስ ክርስቶስ እዩ ይብል። እግዚኣብሔር ይመስገን። እንጂ ኣብ ብሉይ ኪዳን ዝነበረ ሕግን ስርዓትን፣ ኣብ ብሉይ ኪዳን ዝነበረ ፍርዲ፣ ኣብ ብሉይ ኪዳን ዝነበረ ምምልላስ ናይ ህዝቢ ኣምላኽ ወይም ናይ እስራኤል ዝነበረ፣ ናይ ይሁድ ዝነበረ ሕጊ፣ ምኽንያቱ እቲ ሕጊ እቲ ዝነበረ ስርዓት፣ እቲ ዝነበረ ናብ ኣምላኽ ምእታው ንዓና ንህዛብ ዝተዋሃበ ኣይኮነን። ንዓና ንህዛብ ዝተዋሃበ ኣይኮነን። ሕጂ እዚ ሓድሽ ኪዳን እዚ ብዛዕባ ቤት መቕደስ ምእታው ናብ ኣምላኽ ዝብል ሓደ ካብቲ ንህዝብና ወይም ኣብ ኦርቶዶክስ ንዝኣምኑ ሰባት ብዛዕባ ቤት መቕደስ፣ ብዛዕባ ታቦት ኣምላኽ ዝብል ሓደ ካብቲ ዘካትዕ ነጥቢ እዩ። እንጂ ብመሰረቱ ታቦት ኣብ ናይ ኣይሁድ ወይም ኣብ ህዝቢ ኣምላኽ ኣብ ናይ እስራኤል ሓንቲ ከም ዝነበረት እሞ ኣብ ሓደ ቦታ ከም ዝነበረ መጽሓፍ ቅዱስ ይነግረና። እንጂ እቲ ናይ ታቦት ኣገልግሎት ቀጺሉ እውን ኣይቀጸለን። ክሳብ ሕጂ እቲ ምእታው ሓደ ካህን ዝነጽሐ ክኸውን ኣለዎ፣ ከምዝን ከምዝን ስርዓት ክገብር ኣለዎ። ካብኡ ሓሊፉ እውን ብዛዕባ ናይ ሰብ ናይ ምንጻህ ስርዓት ኢሎም ዘቐምጥዎ፣ ወይም ሰብ ክነጽህ ኣለዎ ወይ ምስ ሞተ እዩ ክነጽህ ዘለዎ፣ ናይ ምምላድ ኣገልግሎት ተባሂሉ ስጋብ ሕጂ ገንሸል ንሰብ ክኽፈል ኣለዎ ወይም ጎደሎ ዘይብሉ ተባሂሉ ኣብ ተስካር ዝግበር ስርዓታት ስጋብ ሕጂ ኣብ ኦርቶዶክስ ትምህርትታት ኣሎ ወይም ተግባራዊ ኮይኑ ይገብርዎ ኣለዉ። እዚ ግን ምእታው ኮይንልና ኢሉ ተጻሒፉ ዘሎ ኣብ መጽሓፍ ቅዱስ፣ ሊቀ ካህንና ነቲ ናቱ ደም ሒዙ ኣብ ኣምላኽ ቀሪቡልና ኣሎ ዝብል ቃል ኣምላኽ ናብ ምንታይ ኢና ክንወስዶ እንድሕር ከምኡ ክንብል ኮይና? እቶም ነዚ ዝኣመንና ግን፣ እቶም ደም የሱስ ክርስቶስ ስለ ሓጢኣተይ፣ ስለ ኣበሳይ ዕርቂ ኮይኑ ናብ መቕደስ ኣምላኽ፣ ናብቲ ኣምላኽ ዘለዎ የእትኒ፣ ማሕደሩ ድማ ኣባይ ገይሩ እዩ እዩ ዝብለና ቃል ኣምላኽ። ኣባና ገይሩ እዩ ማሕደሩ። ቤት መቕደስ ኣምላኽ ኢኹም ኢሉና፣ እግዚኣብሔር ይመስገን። ስለዚ እቲ ዝነበረ ማጋረጃ፣ እቲ ዝነበረ ኸልካሊ፣ እቲ ዝነበረ ናብ ኣምላኽ ከይንቐርብ፣ ናብቲ ናይ ኣምላኽ ህልውና ከይንኣቱ፣ ኣምላኽ ድማ ኣባና ከይሓድር ዝኸልከለና ኣፍሪሱ ሓድሽ ኪዳን ገይሩልና፣ ሓድሽ ኪዳን ኮይኑልና። እግዚኣብሔር ይመስገን። ሕጂ ቅድሚ ምውዳእና ክልተ ፍቕዲ ከነንብብ ኢና እሞ ብኡ ክንዛዝም ኢና። እግዚኣብሔር ይመስገን። ኣብ ሮሜ 5:9 ድማ፣ እምበኣርሲ ሕጂ ብደሙ ምስ ጸደቕና፣ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብእኡ ኣዚና ዘይንድሕን። ሳላ፣ ኣብ ራእይ 12 ድማ ኣብ 11፣ ሳላ ደም እቲ ገንሸልን ሳላ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋ ይብል። እግዚኣብሔር ይመስገን። እንጂ ደም የሱስ ክርስቶስ ኣብ ልዕሊ ሓጢኣት፣ ኣብ ልዕሊ ዝኸብደና ብዓወት ክንመላለስ እዩ ዝገብረና። ደም የሱስ ክርስቶስ ብዓወት ክንመላለስ ይገብረና እዩ። እግዚኣብሔር ይመስገን። ምኽንያቱ ዕዳና ስለ ዝተኸፈለ፣ ምኽንያቱ ኣበሳና ስለ ዝተወሰደ፣ ደም የሱስ ክርስቶስ እንታይ ይገብረና? መጀመርያ ካብ ቁጥዓ ብኡ ኣዚና ዘይንድሕን ማለት እንታይ ማለት እዩ? ካብቲ ተዳልዩ ዘሎ፣ ካብቲ ተቐሚጥልና ዝነበረ ቁጥዓ ብዓወት ክንከይድ ወይም ካብኡ ከነምልጥሲ ብኡ ኣዚና ዘይንድሕን ወይም ርግጽ እዩ ምድሓንና ኢሉ ከርግጾ ኢሉ ዝዛረቦ ቃል እዩ። እግዚኣብሔር ይመስገን። ኣብ ራእይ ዮሃንስ 12:11 ድማ ሳላ ደም እቲ ገንሸልን ሳላ እቲ ቃል ምስክርኖም እንጂ ኣብ ራእይ ዮሃንስ 12:11 እንታይ እዩ ዝብል ዘሎ? ኣብቲ መጨረሻ ዘመን ብዓወት ክመላለሱ ዝገብሮም ሲ ክልተ ነገር እዩ እዩ ዝብል። መጀመርያ ሳላ ደም እቲ ገንሸል፣ ካልኣይ ድማ ሳላ እቲ ምስክሮም፣ ቃል ምስክሮምን። እቲ ኣምላኽ ዝገበረልና ክንዛረብ ከለና ደም የሱስ ክርስቶስ ኣብ ህይወትና፣ ደም እቲ ገንሸል ኣብ ህይወትና ዝገበሮ ብእምነት ተቐቢልናዮ ክንመላለስ ከለናን ብዓወት ክንመላለስ ይገብረና። እግዚኣብሔር ይመስገን። ክብሪ ንኣምላኽ ይኹን። እንጂ ካብ ኩሉ ነጥቢ ንእሸይ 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 ክንርኢ ፈቲና። እንታይ እንታይ ዝብል ኢና ርኢና? ብዓወት ክንመላለስ ይገብረና ዝብል ርኢና። ሓድሽ ክዳን ዝብል ርኢና። መተዓረቂ ወይም ዕርቂ ኮይኑልና ዝብል ርኢና። ደም የሱስ ክርስቶስ ካብ ኩሉ ሓጢኣት የንጽሃና እዩ ዝብል ርኢና። እግዚኣብሔር ይመስገን። እና እዚ ካብ ረኣና ደኣ ከመይ ጌርና ኢና ደኣ ኣብ ህይወትና ተግባራዊ ንገብሮ? ከመይ ጌርና ኢና ኣብ ህይወትና ክንመላለስ ከለና ኣብዚ ምድሪ እዚ ደም የሱስ ክርስቶስ ከም ዝተኸፈለልና ኮይንና፣ ዋጋ ከም ዝተኸፈለልና? ሕጂ ኣሕዋተይ፣ ናብ ጎይታ ምስ መፀና ዝነበርናዮ ታሪክ፣ ኮይንናዮ ዝነበርና ወይም ካበይ ከም ዝመፃና ኩላትና ክንፈልጥ ንኽእል ኢና። ግን ብድሕሪኡ ግን ነደንግፅ ሰባት ኣይኮንናን። ዋጋ ዝተኸፈለልና፣ ርእስና ኣቕኒዕና ክንመላለስ፣ ርእስና ኣቕኒዕና ክንኣቱ ክንወፅእ ዝግብኣና ሰባት ኢና። እግዚኣብሔር ይመስገን። ምክንያቱ ዋጋና ክቡር ስለ ዝኾነ፣ ኣምላኽ ምሳና ዕርቂ ክገብር ዝሃበና ክቡር ነገር እንታይ እዩ እንድሕር ኢልና፣ ወዱ ኣሕሊፉ ምእንተና ሃቦ እዩ ዝብል። እግዚኣብሔር ይመስገን። ጎይታ የሱስ ይባረኽ። ስለዚ እንታይ ኢና ክንገብር ዘለና? መጀመርያ ርእስና ዋጋ ከም ዝተኸፈለና፣ ዋጋ ከም ዘለና ኮይንና ክንመላለስ ይደልየና። እግዚኣብሔር ይመስገን። ቃል ኣምላኽ ርእስና ዋጋ ከም ዝተኸፈለልና ኮይንና ክንመላለስን ክንርዳእን ይደልየና። ደም የሱስ ክርስቶስ ከም ዝተኸፈለልና ኮይንና ክንመላለስ፣ ደም የሱስ ክርስቶስ ዋጋና ከም ዝኾነ፣ ክቡር ዋጋና ከም ዝኾነ ክንፈልጥ፣ ሓጢኣትና ብደም የሱስ ክርስቶስ ከም ዝተሓደገ ኮይንና ክንመላለስ። ካልኣይ፣ ሓውና ድማ፣ ናይ ሓውና ዋጋ ድማ ክቡር ከም ዝኾነ፣ ዋጋ ናይ ሓውና ድማ ክንፈልጥ፣ ብእኡ ክንሪኦ፣ በቲ ትማሊ ዝነበሮ ህይወት፣ በቲ ትማሊ ዝሓለፎ ነገር ዘይኮነሲ፣ ብደም የሱስ ክርስቶስ ዝተዓደገ ውሉድ ኣምላኽ ምዃኑ፣ ብደም የሱስ ክርስቶስ ዝነጽሀ ውሉድ ኣምላኽ ምዃኑ፣ ብደም የሱስ ክርስቶስ ዕርቂ ዝረኸበ፣ ናብ ቤት፣ ናብ ስድራ ኣምላኽ ዝኣተወ እንጂ፣ ቃል ኣምላኽ ክዛረብ ከሎ ብደምካ ካብ ኩሉ ዓሌትን ካብ ኩሉ ነገድን ንኣምላኽ ዝኾኑ ህዝቢ ዓዲግካ ኢኻ እሞ ይግባኣካ እዩ ኢሎም ይሰግዱ ስለ ዝብል ቃል ኣምላኽ፣ ይግባኣካ እዩ ኢልና ንሰግድ ካበየናይ ዓሌት፣ ካበየናይ ቋንቋ፣ ካበየናይ ዘርኢ ብዘየገድስ ብደሙ ዓዲጉ ግን ንኣምላኽ ዝኾኑ ህዝቢ ገይሩና እንጂ ንሕና ኣጥቢብና ስለ ንርኢ፣ ሓደ ቋንቋ ስለ ንዛረብ ዘለና፣ ምናልባት ኤርትራውያን ካብ ዝተፈላለየ ዓዲ ዝመጻና ክንብል ንኽእል ኢና፣ ወይ ኢትዮጵያውያን ትግርኛ ዝዛረቡ ሰባት ክንብል ንኽእል ኢና። እግዚኣብሔር ይመስገን። እቲ ህዝቢ ኣምላኽ፣ እቲ ስድራ ኣምላኽ ግን ቻይናዊ ድዩ፣ ጃፓናዊ ድዩ፣ ኣሜሪካዊ ድዩ፣ ኣብ ኤሮፓ ዝቕመጥ ድዩ ብዘየገድስ፣ ብመን ኢና ተዓሪቕና እንድሕር ኢልና፣ ብደም የሱስ ክርስቶስ ኢና ተዓሪቕና። ብደም የሱስ ክርስቶስ ኢና ዕርቂ ረኺብና። መጀመርያ ብደም የሱስ ክርስቶስ ንሕና ምስ ኣምላኽ ዕርቂ ጌርና። ሽዑ ድማ ኣብቲ ቤተሰብ ኣምላኽ ብዕርቂ ብሰላም ክንመላለስ ኣምላኽ እዚ ገይሩ። ኣሕዋተይ፣ ዕርቂ ዝተገበረልና ሰባት እንድሕር ኮይንና፣ ዋጋ ዝተኸፈለልና እንድሕር ኮይንና፣ እና ድማ ምሕረት ገበርቲ፣ ዕርቂ ገበርቲ፣ ናይ ሰላም ሰባት ክንከውን፣ ሰብ ከምዚ በዲሉኒ ኢልና ብእኡ ብቂምታ ክንመላለስ ዘይኮነሲ እቲ ዝተኸፈለልና ዋጋ ተረዲእና፣ እቲ ዝተገብረልና ነገር ተረዲእና፣ ንዕኡ እንድሕር ኣወዳዲርናዮ ሲ ምንም ነገር ክንሓድግ ኣብዚ ምድሪ እዚ ንኽእል ኢና። እግዚኣብሔር ይመስገን። ሕጂ ዋጋ ናይ ሓውና ድማ ክርድኣና፣ ዋጋ ናይቲ ምሳና ዘገልግል ዘሎ ሓውና፣ ምሳና ውሉድ ኣምላኽ ኮይኑ ዝመላለስ ዘሎ ክርድኣና እውን ኣገዳሲ እዩ። ምክንያቱ ብዛዕባ ደም የሱስ ክርስቶስ ብዙሕ ግዜ ንጽሊ ኢና፣ ብዙሕ ግዜ ንዛረብ ኢና። ግን ዋጋና ክቡር ምዃኑ፣ ዋጋ ሓወይ ክቡር ምዃኑ ክርዳእ ግን ኣገዳሲ እዩ። እግዚኣብሔር ይመስገን። ሳልሳይ ቅድሚ ምውዳእ ክብሎ ዝደሊ፣ ብዘየገድስ ኣበይ ነይሩ እዚ ሓውና እዚ፣ ኣብ ገለ ግዜ ምናልባት ብድኻም ኣብ ሓጢኣት ወዲቑ ወይ ወዲቓ ክትኸውን ትኽእል እያ። ኣምላኽ ከተስኡ ደኣ ንጸሊ እምበር ኢድና ክንዋጣወጥ ፍቓድ ኣምላኽ ኣይኮነን። ምክንያቱ እንድሕር ተመሊሱ ደም የሱስ ክርስቶስ ካብ ኩሉ ሓጢኣት ከንጽህ ስለ ዝኽእል፣ ንሓጢኣቱ ከንጽሆ፣ ንኣበስኡ ካብ ህይወቱ ከንከራርዎ እሞ ሓድሽ ዕድል ሂቡ ብሓይሊ ክመላለስ ፍቓድ ኣምላኽ ስለ ዝኾነ። እንጂ ብዙሕ ግዜ ኣብ ቤት ኣምላኽ፣ ብዙሕ ግዜ ኣብ ኣሕዋት ከምኡ ከጋጥም ከሎ ክርኢ ከለኹ ብጣዕሚ ልበይ ትሓዝ። እግዚኣብሔር ይመስገን። እንታይ ደኣ ክንከውን ኢና ዘለና? ንኣሕዋትና ደገፍቲ፣ ንኣሕዋትና ኣበርታዕቲ፣ ንኣሕዋትና ኣጆኻ በሃልቲ ደኣ ክንከውን ኣለና እምበር ኣብ ድኻሙ መሊስና ድኻም ክንውስኸሉ ፍቓድ ኣምላኽ ኣይኮነን። ደም የሱስ ክርስቶስ ካብ ኩሉ ሓጢኣትካ ከንጽሃካ እዩ። እንጂ ቃል ኣምላኽ ክዛረብ ከሎ ቀዳማይ ዮሃንስ ሓጢኣት ኣይገበርናን እንተበልና ንሕሱ ኢና ይብል። ካብ ኩሉ ሓጢኣትና ከንጽሃና፣ ዘንጽሃና እሙንን ጻድቕን እዩ። ከንጽሃና ይኽእል እዩ። ከንጽሃና ድማ እሙንን ጻድቕን እዩ ይብል። ይኽእል እዩ። እግዚኣብሔር ይመስገን። እንጂ እዚ ሓውና እዚ ብፍላይ ኣብ ሓደ ሓደ ግዜ እቲ ሰብ ኣምላኽ ምሕረት ገይሩሉ፣ ኣምላኽ ኣተሲእዎ ኣብዚ ምድሪ እዚ እንዳተመላለሰ ክንሱ፣ ምስ ኣምላኽ ዕርቂ ገይሩ ክንሱ፣ ንሕና ግን ሒዝናዮ ንመላለስ። ዝገርም እዩ። ብደም የሱስ ክርስቶስ ነጺሁ፣ ካብቲ ዝነበሮ ኣብ ቅድሚ ኣምላኽ ተነሲሑ፣ ምስ ኣምላኽ ብዕርቂ ክመላለስ እንዳተመላለሰ ከሎ፣ ንሕና ግን እዚ እኮ ከምዚ ዝገበረ እዩ፣ እዚኣ እኮ ከምዚ ዝገበረት እናበልና ዓመታት ኣቑፂርና፣ ምስ ኣምላኽ ተዓሪቑ ክንሱ፣ ንሕና ግን ኣብ ልብና ቦታ፣ ኣብ ልብና ናይ ምምላስ ኣፍ ደገ ዘይንኸፍት ክንከውን ንኽእል ኢና። ሕጂ እዚ ሓደ ካብቲ ዝገርም ነገር፣ ንሕና ኸ ደኣ ካበይ ኢና ወፂና? ናትና እውን እኮ ደም የሱስ ክርስቶስ እዩ ኣንፂሁና። እዚ ደም እዚ ድማ ንዕኡ እውን ተኸፊሉ እዩ ኢልና ክንኣምን ኣገዳሲ እዩ ኣሕዋተይ። እግዚኣብሔር ይመስገን። መሓርቲ፣ ደንገፅቲ፣ ናይ ዕርቂ ሰባት፣ ናይ ሰላም ሰባት ክንከውን ካብ ዝገብረና ምኽንያት እንታይ እዩ እንድሕር ኢልና፣ ደም የሱስ ክርስቶስ እዩ ተኸፊሉልና። ንሓወይ እውን ደም የሱስ ክርስቶስ እዩ ተኸፊሉሉ። ምንጻህ ዝኾነልና ብደም የሱስ ክርስቶስ እዩ። ፈውሲ ዝኾነልና በቲ ኣብ መስቀል ዝተኸፍለልና ዋጋ እዩ። ካብ ርእስና ኣነ ስለ ዝጸለኹ ወይ ሓደ ሓወይ ስለ ዝጸልየ ኣይኮነን፣ እንታይ ደኣ ዋጋ ስለ ዝተኸፈለልና እዩ። እግዚኣብሔር ይመስገን። እና በዚ ክውድእ እየ።